ዜናዊ መሰናድኦና ንፍልም ኣለና። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሰኑይ 31 ነሓሰ ዝተዳለወ ዜና ሒዘልኩም ቀሪበ ዘለኹ ሻም ተወልደ። ብቐንዲ ርእስታቱ ክፍልም። ኣብ መወሸቢ ማእከል ሰንዓፈ ብዝተገብረ ምርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ። ንጥፈታት ምቁጽጻር ኣንበጣ ምድረ በዳ ኣብ መላእ ሃገር ይካየድ ኣሎ። ፕሮጀክት ምርባሕ ናይ ጸባ ከብቲ ሱጥር ንምብርባር ዘተ ተኻይዱ። መንግስቲ ሱዳንን ሓሙሽተ ቀንዲ ተቃወምቲ ጉጅለታትን ስምምዕ ሰላም ከቲሙ። ፕሬዚደንት ሊባኖስ ንኣምባሳደር ኣብ ጀርመን ከም ሓድሽ ቀዳማይ ሚኒስተር ኮይኑ ከገልግል መዚዝዎ። ህንዲ ሰራዊት ቻይና ናብቲ ንክልቲአን ሃገራት ዘከራኽር ዶባት ከስፋሕፍሕ ከም ዝፈተነ ከሲሳ። ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ሰንዓፈ ዞባ ደቡብ ሎሚ 31 ነሓሰ ብዝተገብረ ናይ ላቦራቶሪ መርመራታት ሓንቲ ዜጋ ብኮሮና ቫይረስ ምልካፋ ተረጋጊጹ ኣሎ። እዛ ዜጋ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሰት እያ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 319 በጺሑ ኣሎ። 284 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 35 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 31 ነሓሰ 2020። ኣብ ዞባ ምብራቕ ኣፍሪቃ ለበዳ ኣንበጣ ምድረ በዳ ገና ብሓደገኛ መልክዑ ኣብ ዝቕጽለሉ ዘሎ፣ ኣብ ሃገርና እውን ካብ ዝሓለፈ ሰሙን ኣብ ዞባ ሰሜናዊ ቀይሕ ባሕሪ ኣብ ውሱን ቦታታት ብንኡስ ጉጅለታት ክረአ ዝጸንሐ ለበዳ ኣንበጣ ምድረ በዳ ኣብዚ እዋን እዚ ብዝተፈላለየ መጠን ኣብ ኩለን ዞባታት ብምኽሳቱ ንምምካቱ ሓያል ጻዕሪ ይካየድ ከም ዘሎ ሚኒስትሪ ሕርሻ ገሊጹ። ንዝተወሃሃደ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ዞባ ማእከል ኣብ ሕርሻን መጋሃጫን ጉድኣት ከየውረደ ኣብ ትሕቲ ቁጽጽር ንምውዓሉ ካብ 29 ነሃሰ ብሓያል ውህደት ኣባላት ሓይልታት ምክልኻል፣ ምምሕዳራትን ክኢላታት ሕርሻን ሰፊሕ ቁጽጽራዊ ስራሓት ይካየድ ከም ዘሎ እቲ ሓበሬታ የነጽር። ኣብ ንኡስ ዞባ ሰረጀቓ ዓድታት ገረሚ፣ እምባደርሆ፣ ደንበዛውል፣ ሽማ ንጉስ ላዕላይን ታሕታይን፣ ጣዓረሽን ምቐርካን ድንበዛንን፣ ኣብ ንኡስ ዞባ በሪኽ ኣብ ከባቢ ዓዲ ቢደል ከምኡ እውን ኣብ ድርፎ ብገምጋም ኣብ ልዕሊ 500 ሄክታር መሬት ዝተዘርግሐ ዕስለ ኣንበጣ ዛጊት ኣብ ሕርሻታት ዝጥቀስ ጉድኣት ከየውረደ ብሓያል ግብራዊ ተሳትፎ ህዝቢ ጸረ ባልዕ መድሃኒት ብምንጻግ ንምቁጽጻሩ ሓያል መኸተ ይካየድ ከም ዘሎ ህዝባዊ ርክባት ሚኒስትሪ ሕርሻ ኣፍሊጡ። ብዘይካዚ ኣብ ዞባ ጋሽ ባርካ፣ ኣብ ንኡስ ዞባ ለጎ ዓንሰባ ከባቢ ጎዳጉዲ፣ ኣብ ዞባ ዓንሰባ ድማ ኣብ ንኡስ ዞባታት ዓተከሌዛን ሃበሮን ገለብን ወራር ኣንበጣ ተኸሲቱ ከም ዘሎ ክፍለጥ ተኻኢሉ ኣሎ። ኣብ ዞባ ደቡብ እውን ኣብ ንኡስ ዞባ ሰንዓፈ ከባቢታት ክሳድ እምባን ዓደባጊዕን ልዕሊ 150 ሄክታር፣ ኣብ ንኡስ ዞባ ደቀምሓረ ከኣ ኣብ ከባቢ ዓድረሶ ኣስታት 5 ኪሎ ሜተር ዝሸፈነ ወራር ኣንበጣ ንምቁጽጻር ካብ ቀዳም 29 ነሃሰ ኣድማዒ ስራሓት ይካየድ ከም ዘሎ ዝሓበረ ሚኒስትሪ ሕርሻ፣ ኣብ ንኡስ ዞባ ሰንዓፈ ኣብ ጎሎ፣ ደጎጎሎን ሞካን ኣብ ኣስታት 200 ሄክታር ንዝተዘርግሐ ኣንበጣ ንምቁጽጻር ምድላዋት ይግበር ከም ዘሎ ኣብሪሁ። ብተመሳሳሊ ካብ 23 ነሃሰ ጀሚሩ ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ፎሮ፣ ኣፍዓበትን ሽዕብን ብዝተጀመረ ናይ ምቁጽጻር ንጥፈታት ልዕሊ 360 ሄክታር ቁጽጽራዊ ስራሓት ክካየደሉ እንከሎ፣ እቲ ስራሕ ቀጻሊ ምዃኑ ካብቲ ቦታ ዝተረኽበ ሓበሬታ የነጽር። ኣብ ዞባ ደቡባዊ ቀይሕ ባሕሪ ድማ ኣብ ንኡስ ዞባ ማእከል ዳንካልያ ኣብ ውሽጢ ሃገር ዝተፋረዩ ኩብኩብታ ከም ዝተራእዩ ዝሓበረ ሚኒስትሪ ሕርሻ፣ ማዕረ ማዕረ እቲ ካብ ጎረባብቲ ሃገራት ዝመጸና ዘሎ ወራራት ኣንበጣ፣ እቲ ኣብ ሃገርና ዝራባሕ ኣንበጣ ምድረ በዳ እውን ተፈጢሩ ብዘሎ ምቹእ ኩነታት ቅድሚ ግዜኡ ክፋረ ጀሚሩ ከም ዘሎ ኣፍሊጡ። ካብ ጎረባብቲ ሃገራት ዝሳግም ዘሎ ወራር ይኹን ኣብ መሬትና ዝራባሕ ኣንበጣ ምድረ በዳ ናብ ካልኦት ቦታታት ሃገርና ናይ ምስፍሕፋሕ ተኽእሎኡ ልዑል ስለ ዝኾነ፣ ከም ወትሩ ህዝቢ፣ ምምሕዳራት፣ ኣባላት ሓይልታት ምክልኻልን ክኢላታት ሕርሻን ዕቱብ ምክትታል ክገብሩን ቅልጡፍ ሓበሬታ ከመሓላልፉን ሚኒስትሪ ሕርሻ ይጽውዕ። ካብ ዝምስረት 20 ዓመታት ዘሕለፈ ፕሮጀክት ምርባሕ ናይ ጸባ ከብቲ ሱጥር ንምብርባር ምምሕዳር ዞባ ዓንሰባ ሞያውያን ሕርሻን ተጠቀምትን ዝተሳተፍዎ ዘተ ተኻይዱ። ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ኣብ 1999 ኣብ ንኡስ ዞባ ሓመልማሎ ዝተመስረተን ኣብ 2003 ዓመተ ምህረት ናብ ተጠቀምቲ ዝተሰጋገረን ፕሮጀክት ምርባሕ ናይ ጸባ ከብቲ ሱጥር ንምብርባርን ንምምዕባልን ዝሕግዝ ዘተ ተኻይዱ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ግዝያዊት ሓላፊት ክፍሊ ሕርሻን መሬትን ናይቲ ዞባ ወይዘሮ ክብራ ገብረ መስቀልን ነቲ ፕሮጀክት ድሕሪ ምዕዛብ ምስ ኣካየድትን ኣባላትን ማሕበር ኣብ ቀንዲ ጸገማት ናይቲ ፕሮጀክትን መፍትሒታቶምን ዘትዮም። ኣምባሳደር ዓብደላ ሙሳ ኣብ ዝሃቦ መግለጺ፣ ሓረስቶት ጥርናፊኦም ኣደልዲሎምን ዓቕምታቶም ኣወሃሂዶምን ንምዕባለ እቲ ፕሮጀክት ክሰርሑ፣ ከምኡውን ሓምላይ መግቢ እንስሳ ከፍርዩን ምኽሪ ሞያውያን ብግቡእ ከተግብሩን ብምትሕስሳብ፣ ጨንፈር ሚኒስትሪ ሕርሻ እውን ቀጻሊ ዑደት እናወደበ ምዕባለታቱ ብቐረባ ክከታተል ኣዘኻኺሮም። ኣቦ ወንበር ማሕበር ኣፍረይቲ ጸባ ስጡር ኣቶ ተወልደ ሰመረ ንኤሪና ኣብ ዝሃቦ ሓበሬታ፣ እቲ ፕሮጀክት ዘድሊ ትሕተ ቅርጺ፣ መንበሪ፣ ቀጠልያ መግቢ ዝፈርየሉ ቦታን ካልእ መሰረታዊ መሳለጥያታትን ዝተዋደደሉ ምዃኑ ብምጥቃስ፣ ንዕቤቱ ዓንቂፉ ዘሎ ቀንዲ ብድሆታት ጉዳይ ቀረብ ጸዓት ኤሌክትሪክን ማዕረ ዘይምስጓም ኣባላትን ምዃኑ ሓቢሮም። ኣብ ኣወዳድባን ጥርናፈን እውን ሃጓፋት ከም ዘሎ ዝጠቐሰ ኣባል ማሕበር መንእሰይ ዓብደልከሪም ስዒድ፣ ብወገን ምምሕዳር ዞባን ጨንፈር ሚኒስትሪ ሕርሻን ጸገማቶም ንምቅላል ዝሕግዝ ስጉምትታት ክውሰድ ጸዊዑ። እቲ ፕሮጀክት ኣብዚ ደረጃ እዚ ካብ ዝወረደሉ ቀንዲ ምኽንያታት ጉድለት ምሕደራ፣ ዘይውህደት ኣባላትን ዕዳኻ ብግቡእ ዘይምኽፋልን ከም ዘጠቓልል ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ጸባን ስጋን ኣቶ ጸገዘኣብ እምባየ ገሊጹ። ኣብ 104 ሄክታር ኣብ ዝተጀረፈ መሬት ዝተደኮነን ብ102 ከብቲ ዝተበገሰን ፕሮጀክት ምርባሕ ጸባ ከብቲ ስጡር ሓሙሽተ ዔላታት ምስ ዘድሊ ትሕተ ቅርጺ ምስታይ ማይ፣ ካብ ከተማ ከረን ዝተዘርግሐ መስመር ኤሌክትሪክ፣ መስመር ማይ ዝኣተዎ 76 መጽለሊ ከብቲ ገዛውቲ፣ ከምኡውን ኣርባዕተ ባስካታት ማይ የጠቓልል። ኣብ ኣርባዕተ ንኡስ ዞባታት ጋሽ ባርካ ስድራ ስዉኣትን ጽጉማትን ብጉጅለታት ተጠርኒፎም ኣብ ልምዓት ጀርዲን ብምውሳእ መነባብሮኦም ንምምሕያሽ ብዝተታሕዘ መደብ ንኣካየድቲ ናይተን ጉጅለታት ስልጠና ተዋሂቡ። እቲ ን10 መዓልታት ዝተዋህበ ስልጠና ኣብ ምሕደራ ስራሕ፣ ኣተሓሕዛ ንብረት፣ ፊናንስያዊ ኣሰራርሓን ቴክኒክን ዘተኮረ እዩ ነይሩ። ኣብ መዛዘሚ ስነ ስርዓት ኣቦ ወንበር ዞባዊት ኣላይት ኮሚቴ ኣቶ ፍራንኮ ኩባባ፣ እቲ ብመደብ መኸተ ልምዓት ምዕራባዊ ዞባ እናተኣልየ ዝሰላሰል ዘሎ ናይ ልምዓት መደብ ከም መበገሲ ኣብ ዝተመርጻ ምምሕዳራት ከባቢ ፈውሊና፣ ቢምቢና፣ ዓናጉሉን ቶኾምቢያን ፈሊሙ ከም ዘሎ ጠቒሱ፣ ኣብ ነፍሲ ወከፍ ከባቢ 20 ዜጋታት ተመሚዮም ኣብ ከባቢ ሩባ ጋሽ ዝርከብ 10 ሄክታር ብምልማዕ ከም እተበጋገሰ፣ ብጠቕላላ ድማ ልዕሊ 80 ስድራ ስዉኣትን ጽጉማት ወገናትን ተጠቀምቲ ኮይኖም ምህላዎም ሓቢሩ። እቲ መደብ ንምጅማር መንግስቲ መበገሲ ባጀት ሰሊዑ፣ ሞተረታት ማይን ምስኡ ዝኸይድ ናውትን ዓዲጉ ናብ ቦታ ስራሕ ከብጽሓሎም እንከሎ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ድማ መሬት ኣብ ምድላውን ዒላታት ኣብ ምኹዓትን ጥራይ ከይተሓጽሩ ቀጻሊ ምክትታልን ይገብሩሎም ከም ዘለዉ ክፍለጥ ተኻኢሉ ኣሎ። ሰልጠንቲ ኣብ ዝሃቦ ርእይቶ፣ ኣካል ናይቲ መነባብሮኦም ንምምሕያሽ ክግበረሎም ዝጸንሐ ደገፍ ምዃኑ ብምጥቃስ፣ ኣብ ባይታ ክሰርሕሉ ምዃኖም ኣረጋጊጾም። ነቶም ዜጋታት ክግበረሎም ዝጸንሐ ምክትታልን ምትሕግጋዝን ቀጻሊ ምዃኑ ዘረጋገጸ ኣወሃሃዲ ግንባር መኸተ ልምዓት ምዕራባዊ ዞባ ብርጋደር ጀነራል ስምኦን ዑቕበ ድማ፣ እቲ ስልጠና ድሕሪ ዝተወሰነ ናይ ስራሕ ተመክሮ ብምውዳቡ፣ ኣብ ዝቕጽል ገስጋስ መደባት ልምዓት ደፋኢ ተራ ከም ዝህልዎ ገሊጹ። ኣባላት ሓይልታት ምክልኻል እዚ ምዕራባዊ ግንባር ብዝትካእ ደም ዘይትትካእ ህይወት ንምድሓን ኣብ ትሕቲ ዝብል ቴማ ብዝወደብዎ ወለንታዊ ደም 120 ከረጺት ደም ለጊሶም። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ጋሽ ባርካ ኣቶ ገረመስቀል እምባየ ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ማሕበር ምስ ዝምልከቶም ኣካላት ብምውሃድ ዘካየዶ ንጥፈታት ምዃኑ ብምጥቃስ፣ ከም ውጽኢት ዝተወደቡ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ልግሲ ደም ኣገዳስነቱ ኣብ ዝምስገን ደረጃ ስለ ዝበጽሐ፣ ኣብ ትካላት ጥዕና ዝፍጠር ዝነበረ ሕጽረት ደም ይቃለል ከም ዘሎ ገሊጹ። ለገስቲ ብወገኖም ዕላማ ልግሲ ደም ምድሓን ህይወት ስለ ዝኾነ፣ ነፍሲ ወከፍ ዜጋ ክስዕቦ ብምዝኽኻር፣ ወለንታዊ ልግሲ ደም ብዝተወደበን ዝሓየለን ኣገባብ ክድፍኣሉ ኣዘኻኺሮም። ኣብ ዞባ ዓንሰባ ንኡስ ዞባታት ዓተከሌዛን ከረንን ኣስማጥን ንጽጉማት ወገናት ዓይነታዊ ሓገዝ ተገይሩ። በዚ መሰረት ኣብ ንኡስ ዞባ ዓተከሌዛን ዝተዋጸ 743,883 ናቕፋ ብምምሕዳር ንዝተለለዩ ደገፍ ዘድልዮም ስድራ ቤታት ተመቓሪሑ። ኣብ ምምሕዳር ከባቢ ደቂ ዘርኡ እውን 164,000 ናቕፋ ብተመሳሳሊ ኣገባብ ተኸፋፊሉ። ኣብ ከተማ ከረን ድማ ካቶሊካዊት ቤተ ክርስቲያን ኢጳርቅና ከረን ዝለገሰቶ 200 ኩንታል እኽሊ፣ ኣስታት 1,600 ኩንታል ዓደስን 1,596 ሊትሮ ዘይትን ካብ ሸውዓተ ምምሕዳራት ከባቢ ንዝተዋጽኡ ስድራ ስዉኣትን ጽጉማት ስድራ ቤታትን ከም እተዓደለ ወኪል ኤሪና ሓቢሩ። ኣብ ንኡስ ዞባ ኣስማጥ ከኣ ሰራሕተኛታት መንግስቲ ዘዋጽእዎ 12,000 ናቕፋ ካብ ሸሞንተ ምምሕዳራት ከባቢ ንዝተዋጽኣ 22 ጽጉማት ስድራ ቤታት ተዓዲሉ። እዚ ከምዚ ኢሉ እንከሎ፣ መምህራን ሰራሕተኛታትን ቤት ትምህርቲ ላሳለ ከረን ናይ 12 ክፍሊ ትምህርቶም ክቕጽሉን ሃገራዊ ግቡኦም ክፍጽሙን ሳዋ ንዝወርዱ 12 ጽጉማት ደቂ ስዉኣት ንነፍሲ ወከፎም 1,200 ናቕፋ ሓገዝ ኣበርኪቶም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መንግስቲ ሱዳንን ሓሙሽተ ቀንዲ ተቓወምቲ ሓይልታትን ብመንጎኝነት መንግስቲ ደቡብ ሱዳን ሎሚ 31 ነሓሰ ስምምዕ ሰላም ከም ዝኸተሙ ተቓሊሑ። ምኽታም ናይዚ ስምምዕ መሰጋገሪ መንግስቲ ሱዳን ክወቕዖ ካብ ዝወጠኖ ሸቶታት ብቐዳምነት ዝጥቀስ ምዃኑ እዩ ዝሕበር ዘሎ። እቶም ምስ መንግስቲ ሱዳን ስምምዕ ሰላም ዝኸተሙ ተቓወምቲ ሓይልታት ምንቅስቓስ ፍትሕን ማዕርነትን ሱዳን ማለት JEM፣ ሰራዊት ሓርነት ሱዳን ማለት SLA፣ ህዝባዊ ምንቅስቓስ ሓርነት ሱዳን ክንፊ ሰሜን ከም ዝርከብዎም ተገሊጹ። እቶም ክልተ ኣብ ምዕራባዊ ሸነኽ ዞባ ዳርፉር ከም ዝንቀሳቐሱ ክሕበር እንከሎ፣ እቲ ሳልሳይ ድማ ኣብ ዞባ ደቡብ ኩርዱፋን ዝንቀሳቐስ ምዃኑ ተፈሊጡ ኣሎ። ድሕሪ ምእላይ ስርዓት ኣልበሺር ካብ ስልጣን ንሱዳን ዝመርሕ ዘሎ ልኡላዊ ባይቶን ብቀዳማይ ሚኒስተር ዓብደላ ሓምዶክ ዝምራሕ መንግስትን ኣብታ ሃገር ዘሎ ዝተሓላለኸን ንነዊሕ ዓመታት ዝቐጸለን ግጭት ሕድሕድ መዕለቢ ክረክብ ቀዳምነት ናይ ቀዳምነታቱ ምዃኑ ኣፍሊጡ ነይሩ እዩ። እዚ ዝተኸተመ ስምምዕ ህዝቢ ሱዳን ኣብ ልዕሊ መንግስቲ ዘለዎ እምነት ኣብ ምዕዛዝ ልዑል ተራ ከም ዝጻወት ናይ ቀረባ ተንተንቲ ይእምቱ ኣለዉ። ላዕለዎት ኣመኸርቲ ጸጥታ ኣሜሪካን እስራኤልን ዝርከብዎ ሓባራዊ ላዕለዋይ ልኡኽ ክልቲኤን ሃገራት ዝሓዘት ነፋሪት እስራኤል ሎሚ 31 ነሓሰ ካብ ከተማ ቴል ኣቪቭ ተበጊሳ ናብ ከተማ ኣቡዛቢ ሕቡራት ኢማራት ዓረብ ናይ ፈለማ ምዃኑ ዝተገልጸ ቀጥታዊ በረራ ከም ዘካየደት ማዕከናት ዜና ኣቃሊሐን። እዚ ብመንግስታት ኣሜሪካን እስራኤልን ታሪኻዊ ተባሂሉ ዝተገልጸ ቀጥታዊ በረራ ነፋሪት እስራኤል፣ ድሕሪ እቲ ሕቡራት ኢማራት ዓረብን እስራኤልን ብመንጎኝነት ኣሜሪካ ዝምድነአን ናብ ንቡር ንምምላስ ምስምምዐን እዩ ዝካየድ ዘሎ። ላዕለዋይ ኣማኻሪ ጸጥታ እስራኤል ኣብ ዝሃቦ መግለጺ፣ ዕላማ እዚ ናይ ሓደ መዓልቲ ዑደት ላዕለዋይ ሓባራዊ ልኡኽ ኣብ ጽላት ቱሪዝም፣ ፍርያት መድሃኒት፣ ቴክኖሎጂን ንግድን ክምዕብል ንዝድለ ሽርክነት ባይታ ንምጥጣሕ ምዃኑ ኣረዲኡ። ላዕለዋይ ልኡኽ ኣሜሪካ ብወገኑ፣ እቲ ዑደት ንባዕሉ ታሪኻዊ እኳ እንተኾነ፣ ኣብ ዞባ ማእከላይ ምብራቕ ሓድሽ ታሪኽ ንምምዝጋብ ባብ ዘርሑ ምዃኑ ሓቢሩ። ብመሰረት ጸብጻባት፣ ወግዓዊ ምኽታም ናይቲ ኣብ መንጎ እስራኤልን ሕቡራት ኢማራት ዓረብን ዝተበጽሐ ስምምዕ፣ ኣብ ዝመጽእ ወርሒ መስከረም ኣብ ከተማ ዋሽንግተን ኣብ ዝካየድ ወራሲ ዓራት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣልናህያንን ቀዳማይ ሚኒስተር እስራኤል ቤንያሚን ነታንያሁን ዝርከብዎ ጽምብል ክኽተም ትጽቢት ይግበር። ፕረዚደንት ሊባኖስ ሚሸል ዖን፣ ኣምባሳደር ኣብ ጀርመን ኮይኑ ከገልግል ንዝጸንሐ ሙስጠፋ ኣዲብ፣ ሓድሽ ቀዳማይ ሚኒስተር ኮይኑ መንግስቲ ከቑም ሎሚ 31 ነሓሰ ከም ዝመዘዞ ማዕከናት ዜና ኣቃሊሐን። እቲ ብተቐናቐንቲ ፖለቲካውያን ሰልፍታት ሊባኖስ ልዑል ደገፍ ረኺቡ ዘሎ ሓድሽ ቀዳማይ ሚኒስተር፣ ካብ 2013 ኣትሒዙ ከም ኣምባሳደር ኣብ ጀርመን ኮይኑ ክሰርሕ ዝጸንሐ ምኩር ዲፕሎማሰኛ ምዃኑ እዩ ዝግለጽ ዘሎ። ድሕርቲ ብ4 ነሓሰ ኣብ ከተማ ቤይሩት ዘጋጠመን ህይወት ኣስታት 200 ሰባት ዝቐዘፈን ነትጒ፣ ቀዳማይ ሚኒስተር ሊባኖስ ኮይኑ ዘገልግል ዝነበረ ሓሰን ዲያብን ንሱ ዝመርሖ መንግስቲ እታ ሃገርን ብ10 ነሓሰ ብወለንትኡ ካብ መዝነቱ ከም እተኣልየ ይፍለጥ። ፖለቲካውያን ሰልፍታት ሊባኖስ ነታ ሃገር ዝመርሕ ሓድሽ ቀዳማይ ሚኒስተር ኣብ ምርቋሕ ክረዳድኡ ከም ዘይከኣል እዩ ክሕበር ጸኒሑ። ህንዲ ሰራዊት ቻይና ናብቲ ንኽልቲአን ሃገራት ዘከራኽር ዶባት ንምስፍሕፋሕ ንዝገበሮ ፈተነ ከም ዘፍሸለት ሎሚ 31 ነሓሰ ከሲሳ። ኣዘዝ ሰራዊት ህንዲ ኣብ ዝሃቦ መግለጺ፣ ሰራዊት ቻይና ብምዕራባዊ ክፋል ኣኽራን ሂማልያ ንምስፍሕፋሕ ንዘካየድዎ ፈተነ ሰራዊት ህንዲ ከም ዝዓገቱ እዮም ሓቢሮም። ይኹን እምበር በቲ ሓድሽ ምዕባለታት ኣብቲ ኣከራኻሪ ዶባት ኣብ መንጎ ሓይልታት ክልቲአን ሃገራት ዝተወልዐ ዕጥቃዊ ግጭት ከም ዘየለ ኣዘዝ ሰራዊት ህንዲ ገሊጾም። እንተኾነ ግን ሚኒስትሪ ጉዳያት ወጻኢ ቻይና ብዛዕባ እቲ ጉዳይ ኣብ ዘውፅኦ መግለጺ፣ ሰራዊት ሃገሩ ካብቲ ኣቐዲሙ ኣብ መንጎ ክልቲአን ሃገራት ምርድዳእ ዝተገብረሉ መስመር ዶባት ከም ዘይሰገረ ብምጥቃስ ንኽሲ ህንዲ ነጺግዎ ኣሎ። እዚ ሓድሽ ምዕባለታት ነቲ ዶባዊ ምትፍናን ብቐጥታዊ ዘተ ንምፍትሑ ድሕሪ ምስምምዕን ጽዑቕ ዲፕሎማስያዊ ዝርርብ ኣብ ዘካይደሉ ዘሎ እዋንን ብምግጣሙ ነቲ ጻዕሪ ከይሓላልኾ ዘስግእ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብቲ ኣከራኻሪ ዶባት ኣብ ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲአን ሃገራት ብዝተወልዐ ግጭት ብውሕዱ 20 ኣባላት ሰራዊት ህንዲ ከም እተቐትሉ ዝዝከሩ ጸብጻባት፣ ድሕሪኡ ብዝተበጽሐ ስምምዕ ክልቲአን ሃገራት ናብቲ ቦታ ኣኽቲተንኦ ንዝነበራ ሰራዊተን ኣጽዋርን ከም ዝሰሓባ ይገልጹ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።